ሰላም ሰላም፣ ሕጂ ድማ ንእሽተይ ንባብ ክንሰርሕ ኢና፣ ብሓንሳብ ኮይና ክንጽሕፍ ኢና ድማ። ኣነ ንግሆ ካብ ድቃስ ተንሲኤ፣ ንግሆ ካብ ድቃስ ተንሲኤ፣ ተንሲኤ፣ ፈለማ ገጸይ፣ ኣሃ፣ ገጸይ ብማይ፣ ገጸይ ብማይን ሳሙናን፣ ገጸይ ብማይን ብሳሙናን እሕጸብ፣ እሕጸብ፣ ገጸይ ብማይን ብሳሙናን እሕጸብ። ቀጺለ፣ እዚኣ ኣርባዕተ ነጥቢ ድማ ኣይትረስዑ ኢኹም። ፉል ስቶፕ ማለት እያ። It means full stop። ቀጺለ፣ ኣሃ፣ ቀጺለ ኣስናነይ፣ ቀጺለ፣ ሶሪ፣ ቀጺለ ኣስናነይ፣ ኣስናነይ፣ ቀጺለ ኣስናነይ፣ ኣሃ፣ ቀጺለ ኣስናነይ እምውጽ፣ እምውጽ፣ ኣስናነይ እምውጽ። ጸጉረይ እምሸጥ፣ ጸጉረይ እምሸጥ፣ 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 ጸጉረይ እምሸጥ። ቁርሲ እበልዕ፣ ቁርሲ እበልዕ፣ ቁርሲ እበልዕ። ክዳውንተይ ተኸዲነ፣ ክዳውንተይ ተኸዲነ፣ ክዳውንተይ ተኸዲነ፣ ክዳውንተይ ተኸዲነ፣ ክዳውንተይ ተኸዲነ ናብ ምህሮ ክኸይድ እዳሎ። ናብ ምህሮ ክኸይድ፣ ኣሃ፣ ናብ ምህሮ ክኸይድ እዳሎ፣ እዳሎ። Let me get space። እዳሎ። ናብ ምህሮይ ክኸይድ እዳሎ። ነቦይን ኣደይን ቻው ኢለዮም ናብ ምህሮ ኸይድ። ንኣቦይን ኣደይን፣ ንኣቦይን ኣደይን፣ ኣሃ፣ ንኣቦይን ኣደይን ቻው ኢለዮም ናብ ምህሮ ይኸይድ። ንኣቦይን ኣደይን ቻው ኢለዮም ናብ ምህሮ እኸይድ። ናብ ምህሮ። እዚኣ ድማ ስፔስ ገብረላ እየ ደሓን፣ ከምዚ ክትኮነልኩም። ናብ ምህሮ እኸይድ። እስከ ብሓንሳብ፣ እኸይድ። እዚኣ ትኣኽለና እያ ደሓን። እዚኣ ትኣኽለና እያ ንሕጂ። ክቡራት ደቀይ። So, let's read again. Let's read. So this is ንባብ፣ ንባብ። ኣነ ንግሆ ካብ ድቃስ ተንሲኤ፣ ተንሲኤ፣ ፈለማ ገጸይ ብማይን ሳሙናን እሕጸብ። So, when I wake up in the morning, first what I do is I wash my face with soap and water. ቀጺለ፣ and then ኣስናነይ እምውጽ። Then I brush my teeth. ጸጉረይ እምሸጥ፣ ጸጉረይ እምሸጥ። I will use this one, only two dots. Okay, that means comma. ጸጉረይ እምሸጥ። I comb my hair. ቁርሲ እበልዕ፣ ቁርሲ እበልዕ። I eat my breakfast. ክዳውንተይ ተኸዲነ ናብ ምህሮ ክኸይድ እዳሎ። Then I dress up and get ready to go to school. ንኣቦይን ኣደይን ቻው ኢለዮም፣ ቻው ኢለዮም ናብ ምህሮ ይኸይድ። Afterwards, I say goodbye to my parents when I leave to school. Yes, yes. Let me read it final by myself. Oh, this is very weird. Okay. I think it's back now to normal. ኣነ ንግሆ ካብ ድቃስ ተንሲኤ ፈለማ ገጸይ ብማይን ሳሙናን እሕጸብ። ኣነ ንግሆ ካብ ድቃስ ተንሲኤ ፈለማ ገጸይ ብማይን ሳሙናን እሕጸብ። Yes። ቀጺለ፣ ቀጺለ ኣስናነይ እምውጽ፣ ምውጽ፣ ኣስናነይ እምውጽ። ጸጉረይ፣ ጸጉረይ እምሸጥ፣ ጸጉረይ እምሸጥ። ቁርሲ እበልዕ፣ ቁርሲ እበልዕ። ክዳውንተይ ተኸዲነ ናብ ምህሮ ክኸይድ እዳሎ፣ እዳሎ። የስ፣ ንኣቦይን ኣደይን ቻው ኢለዮም። ናብ ምህሮ እኸይድ፣ ናብ ምህሮ እኸይድ። I want you to practice it. Reread it again. Thank you for watching. And I will see you in the next video.